ብዙሓት ተምሃሮ ኣብዚ ዌብሳይት እዚ ብመንገዲ ሞባይል ትምህርቶም ከም ዝከታተልዎ ይርኤ ኣብዚ ቀረባ ሓደሽቲ ተምሃሮ ተፀንቢሮምና ስለ ዘለዉ ብኸመይ መንገዲ ናብቲ ትምህርቲ ንኣቱ ዝብል ሕቶታት ክሰድዱለይ ቀኒዮም ኣለዉ እሞ ንዕኡ መብርሂ ትኸውን እየ ዝበልክዋ ቪድዮ እዚኣ መጀመርያ ናብቲ ሕጂ ሳምሰንግ እየ ዝጥቀም ዘለኹ ኣይፎን እንተኮይንካ ኣብቲ ሳፋሪ ክንከፍቶ ኣለና መጀመርያ እቲ ብራውዘር ክንከፍት ኣለና ኣብዚ ጠቢቐ ጉግል ክሮም ክኸፍት እየ ቀፂልና ናብቲ ናይ ትምህርቲ ዌብሳይት ንኸይድ ንሱ ከዓ እቲ ሜንስለን.ኮም ዝብል እዩ ኣብ ጉግል ሰርች ተጌርናዮ ክመፀልና እዩ እታ ዌብሳይት እዚኣ ንኸፍታ ቀፂልና ኣብዚ ኣብዘን ሰለስተ እዚአን ኣብዚኣ ጠቢቕና ዳሽቦርድ ዝብል ንጥቦ እዚ ሕጂ ተመዝጊብና ክንከውን ኣለና ናብዚ ንክንኣቱ ማለት እዩ ቀዲምና ረጅስተር ክንገብር ኣለና ድሓር እቲ ረጅስተር ዝገበርናሉ ኢሜል ኣብዚ ንፅሕፎ ኣብነት እዚ ናተይ ኢሜል ቀፂልና እቲ ፓስወርድ ኣብዚ ንእትዎ ከምዚ ጌርና ምስ ፀሓፍና እዚ እቲ ክንምዝገብ ከለና ዝሓተተና እዩ ኢሜልን ፓስወርድን ስለ ንፅሕፍ ኣብኡ ኣብዚ ንፅሕፎ እዚ ከምዚ ድሕር መፂኡ ንዓፆ እዚ ድሓር ሎጊን እንብሎ ማለት እዩ ብከምዚ ኢና ናብቲ ትምህርቲ ንኣቱ ናብቲ ናይ ኮምፒተር ሎጊን ምስ በልናዮ ድሓር እቲ ትምህርትና ኣብዚ የምፃልና ማለት እዩ እቲ ኮርስ ሜምበርሺፕ ሰርቲፊኬት ድሕር ወሲድና ነርና ኣብዚ ክመፅእ እዩ ከምኡ እውን ዝኾነ ቴስት ኦንላይን ድሕር ወሲድና ነርና ኣብዚ ማይግሬት ክመፅእ እዩ ማለት እዩ ስለዚ እቲ ትምህርትና ኣብዚ ኢና ንረኽቦ ኣነ ኣብ ኩሉ ትምህርቲ ስለ ተመዝጊበ ዘለኹ ኩሉ ትምህርትታት ኣብዚ መፂለይ ኣሎ ማለት እዩ ኣብዚ ቪው ቴለ እውን እታ ናይ ኔትወርክ ክትመፀላ እያ ኣብ ታሕቲ ማለት እዩ ስለዚ ከምዚ ጌርና ናብቲ ትምህርቲ ንኣቱ እሞ ሽዑ እቲ ዝተመዝገብናሉ ትምህርቲ ሓንሳብ ንጥውቕ ኣብ ኣብነት እዚኣ ቀዳማይ ደረጃ ኣብዚ ምስ ጠወቅኩ እቲ ትምህርቲ ኣብዚ መፅእ ማለት እዩ ሓደ ክልተ እናበልና ኣብዚ እንዳጠወቕና እቲ ትምህርቲ ክንከታተሎ ንኽእል ኢና ኣብዚ ኮንቲኒዮ ክብለና እዩ እንድሕር ቅድሚ ሕጂ ተምሃሮ ነርና ሓድሽ እንተኮይንና ከዓ ጌት ስታርትድ ክብል እዩ እንድሕር ከምዚ ድብል ድሕር ደይመፂልና ግን እንተዘይመፅዩ ብቐሊሉ ኣብዘን ሰለስተ ነጥብ እዚአን ጠዊቕና ሪፍሬሽ ንገብሮ ማለት እዩ እዚኣ ካብ ኣብዚኣ ንጥውቓ ድሕሪኡ እቲ ገፅ ከምዚ ዝመስል ክመፀልና እዩ ማለት እዩ ሓንሳብ ሓንሳብ ሪፍሬሽ ክንገብሮ ኣለና እቲ ዌብሳይት ምክንያቱ ሓድሽ ትምህርትታት ስለ ንውስኸሉ ኩሉ ግዜ ኣብዚ ሪፍሬሽ ክንብሎ ኣለና ማለት እዩ ሪፍሬሽ እንተኢልናዮ እቲ ኦሪጂናል ዝኾነ ኮንቴንት ካብቲ ዌብ ሰርቨር ይመፅእ ሓድሽ ትምህርቲ እንድሕር ወሲኽናሉ ነርና ኣብዚ ተወሲኹ እንሪኦ ማለት እዩ ስለዚ እዛ ሪፍሬሽ ምግባር ኣገዳሲት እያ ድሕሪ ግዜ ማለት እዩ ስለዚ ከምዚ ይመስል ብከምዚ መንገዲ ትምህርትና ክንከታተል ንኽእል ኢና ከም ኣብነት እንድሕር ኣብዚኣ ጠዊቐ ነዚኣ ቁፅሪ 4 እቲ ቪድዮ ከምዚ ይመስል እዚኣ ድሕሪ ወዲእናዮ ከዓ ማርክ ኮምፕሊት ንብላ ሕጂ ኢንኮምፕሊት ኣላ ኣብዚኣ ግን ምልሳኤ ሕጂ ማርክ ኮምፕሊት ንብላ ማለት እዩ እዚ ከዓ እቲ ቪድዮ ማዕረ ክንደይ ሪእናዮ ኣለና ንዓና ንሕግዘና ማለት እዩ ክንደይ ፐርሰንት በፂሕና ኣለና ንምርኣይ እዩ ዝጠቅም እዚ ማለት እዩ እቲ ክስታይ ስክሪን እውን ገምጢልና ወይ ንጎኒ ጌርና ክንሪኦ ንኽእል ኢና ከምዚ ንሪኦ ዘለና ንጎኒ ጌርና ነቲ ትምህርቲ ብዕብይ ዝበለ መልክዕ ክንሪኦ ንኽእል ኢና ማለት እዩ ስለዚ ብከምዚ መንገዲ ነዚ ትምህርቲ እዚ ብሞባይል ብቐሊሉ ክንከታተሎ ንኽእል ኢና ዝኾነ ሕቶ ወይ ከዓ ዘይተረዳእኩም ነገር ምስ ዝህሉ ኩሉ ግዜ ኣብቲ ዌብሳይትና ሰፖርት ዝብል ኣሎ ኣብኡ ከይድና ዝኾነ መልእኽቲ ክንሰድድ ንኽእል ኢና ኣብዘን ሰለስተ ጠዊቕና ሰፖርት ኢልና ዝደለናዮ ሕቶታት ክንሰድድ ንኽእል ኢና በቲ መልክዕ ትህቡና ኢሜልኩም ከዓ ወይ ቴሌፎን መልሲ ንምልሰልኩም ማለት እዩ ኣገባብ ኣጠቓቕማ ብሞባይል ከምዚ ይመስል ቴንኪዩ